Shadows over Sahel. Egypt's shadow war on Ethiopia's GERD unravels in Sudan. In the mist-shrouded hills of Sudan's Blue Nile state, where the river bends dangerously close to the Ethiopian border, a high-stakes drama is playing out that could redraw Nile rivalries for a generation. Since late March 2026, persistent reports claim that forces from the Sudan Founding Alliance's TASIS, led by the Rapid Support Force, RSF, and Abdulaziz Al-Hilu's SPLM-N, have encircled an Egyptian army battalion near the village of Sali. Roughly ሱዳን ጦርነት ውስጥ ተሳትፋ ሐሜቲን ደግፋ ከዩኤኢ እርዳታ እየተቀበለች ጦር መሳሪያ ለሐሜቲ እያቀበለች ነው የሚሉን ሰዎች ቡርሃን ማንን ተደግፎ ነው የሐሜቲን ሰራዊት እያጠቃ ያለው ስትዪው ሻቢያንና ግብፅን። እና ኢትዮጵያ ሻቢያን አዝሎ ግብፅን ተሸክሞ፣ ሻቢያን አዝሎ ግብፅን ተሸክሞ ወደ ኢትዮጵያ ድንበር የሚመጣን የቡርሃንን ሰራዊት እንድትደግፍለት ነው የፈለገው ማለት ነው። ማለት ኢምፓርሻሊቲ የሚባለው ምንድን ነው? ኢምፓርሻሊቲ ማለት እኮ የሁለቱ ጸብ እኔን በምንም المجتمع الدولي بصفة عامة والقارة الإفريقية بصفة خاصة مواجهة مثل هذه التصرفات المتهورة من الإدارة الأثيوبية وضمان تنظيم تصريف المياه. Shadows over Sahel. Egypt's shadow war on Ethiopia's GERD unravels in Sudan. In the mist-shrouded hills of Sudan's Blue Nile state, where the river bends dangerously close to the Ethiopian border, a high-stakes drama is playing out that could redraw Nile rivalries for a generation. Since late March 2026, persistent reports claim that forces from the Sudan Founding Alliance's TASIS, led by the Rapid Support Force, RSF, and Abdulaziz Al-Hilu's SPLM-N, have encircled an Egyptian army battalion near the village of Sali. Roughly 640 soldiers and officers are said to be trapped, their request for safe passage to Damazin rejected. ብልፅግና ኣየ ብልፅግና፣ ሽግር ዘይምነዎም ካብ ሽግር ዘይወፁ እንድሕር ኢልኩም ብልፅግና ቁፅሪ ሓደ እዩ ክንብል ከለና ከነጋንን ኢልና ኣይኮነን። ሚድያታት ናይ ብልፅግና ምስ ግብፂ ኩናት ክውጁ ከም ዝኽእሉ፣ ግብፂ ኩናት ኣዊጃትሎም ከም ዘላ ብዝሰፍሐ መልክዕ እዮም ክዛረቡ ዝውዕሉ ዘለዉ። እቲ ሕቶ ድማ ግብፂ ናባና ብመንገዲ ሱዳን ገይራ ኩናት ኣዊጃትልና ኣላ፣ ናባና ገፁ ዘቕንዐ መጥቃዕቲ ክገብሩ ጀሚሮም ኣለዉ። ስለዚ ንሕና ነብስና ከነድሕን ኣለና፣ ንሕና ከምዚ ክንገብር ኣለና ብዝብል ዘረባ ቀፃሊ ክዛረቡን ክህድዱን ይውዕሉ ኣለዉ። እዚ ጉዳይ እዚ ግን ካብ ዜሮ ዝተበገሰ ከም ዘይኮነን ብልፅግና ኦልሬዲ ንነዊሕ እዋን ክጉስጉስሉን ክዛረብሉን ዝፀንሑ ጉዳይ እዩ። ስለዚ ንዓታቶም ሃንደበት ዝመፅእ ዘሎ ጉዳይ ኣይኮነን። ግብፂ ብመንገዲ ፕሬዚደንት ናታ ዘመሓላለፈቶ ኣገዳሲ መልእኽቲ እውን ኣሎ። ካድረታት ናቶም ንነዊሕ እዋን ብዛዕባ እዚ ጉዳይ እዚ ክዛረቡን ክምድሩን ፀኒሖም እዮም። ንግብፂ ታርጌት ገይሮም ክዛረቡ፣ ብዛዕባኣ ክህድዱ ነዊሕ ገይሮም እዮም። በሱዳን ጦርነት ውስጥ ተሳትፋ ሐሜቲን ደግፋ ከዩኤኢ እርዳታ እየተቀበለች ጦር መሳሪያ ለሐሜቲ እያቀበለች ነው የሚሉን ሰዎች ቡርሃን ማንን ተደግፎ ነው የሐሜቲን ሰራዊት እያጠቃ ያለው ስትዪው ሻቢያንና ግብፅን። እና ኢትዮጵያ ሻቢያን አዝሎ ግብፅን ተሸክሞ፣ ሻቢያን አዝሎ ግብፅን ተሸክሞ ወደ ኢትዮጵያ ድንበር የሚመጣን የቡርሃንን ሰራዊት እንድትደግፍለት ነው የፈለገው ማለት ነው። ማለት ኢምፓርሻሊቲ የሚባለው ምንድን ነው? ኢምፓርሻሊቲ ማለት እኮ የሁለቱ ጸብ እኔን በምንም ከም ትሪእዎ ዘለኹም እንታይ እዮም ዝብል ዘሎ፣ ብልፅግና ዝኽተሎ ዘሎ፣ ቡርሃን ብካልኦት ሓይልታት ዝድገፍ ዘሎ፣ ብግብፅን ብኤርትራን እናተደገፈ ከሎ መፂኡ ናባና ገፁ ዝቐርብ ዘሎ፣ ናባና ክሳብ ዝመፅእ ስቕ ኢልና ዲና ክንሪኦ? ስለምንታይ ብኢማራት ተደጊፍኩም ወይ ከዓ ብኢማራት ፋንድድ እናኾንኩም ኣንፃር ንዳዕመ ሰሪዕ ትሕግዙ ኣለኹም ዝብሉና ፍፁም ዝርድኦም ኣይኮነን ፖለቲካ። ብዙሕ ግዜ እዮም ከምኡ ክብሉ ዝፍትኑ። ብካልእ ኣዘራርባ ምስ ዳዕመ ሰሪዕ ተሰሊፎም ከም ዘለውን ናይ ኢማራት ልኡኻት ምዃኖምን ቀፃሊ እዮም ዝቕበልዎ ዘለዉ። ካልኦት ሃገራት ንሰራዊት ሱዳንን መንግስቲ ሱዳንን ዝሕግዛ ዘለዋ ልኡላውነት ናይ ሶማልያ ንምትግባር እዩ። ልኡላውነት ናይ ሱዳን ንምሕላው፣ ሱዳን ልኡላዊት ሃገር ክትከውን ሓድነታ ንኽትዕቅብ ኤርትራ ትሕግዛ ኣላ። ካልእ ኩሉ ደላይ ፅቡቕ ድማ ይሕግዛ ኣሎ። ስለዚ ንሳቶም እቲ ናቶም ስነ መጎትን ኤርትራ እትገብሮ ዘላ ስነ መጎትን ዘራኽብ ነገር የብሉን። ግን ሓንቲ ዘረባ ለንቀነ ክዛረብዋ ዝቐነዩ፣ ሰራቒሲ እናሰሓቐ ይሰርቕ፣ እንተ ገለ ገለ ዘረባ ነይራ፣ ሕጂ ኣብ ርእሰይ መፀትኒ፣ እስከ ኣብዚኣ ግደፉለይ። ሓንቲ ዘረባ ኣበይ ነይራ መሲልኩም ከምፃልኩም እየ። ከምዚኣ ዓይነት ዘረባ ድማ ክትሓልፈኒ ኣይደልን እየ ኣነ። መንእሰያት ኤርትራውያን ብሪልየንት ዝኾነ ዘረባ እናተዛረቡ ከለዉ ዘምፅዋ ዘረባ እያ ነይራ። እንታይ ንማለት እዩ? እዚኣቶም ዝገብርዎ ዘለዉ ሸለል ኢልካ ክሕለፍ ዝኽእል ዘረባ እውን ኣይኮነን። ከቢድ ዝኾነ ገበናት ኣብ ልዕሊ ህዝቢ፣ ኣብ ልዕሊ ከባቢ፣ ኣብቲ ጎረባብቲ ሃገራት ይፍፅሙ ኣለዉ። ህዝቢ ሱዳን ድማ ነዚ ሸለል ኢሉ ክሓልፎ ኣይኮነን። ሓደ መዓልቲ ሓደ መዓልቲ ክመፅዎምን ኣብ ክሳዶም ደው ክብሉ ምዃኖምን ፍሉጥ እዩ። ግን ክሳብ ሕጂ ኣይጠዓሞምን ኣሎ። ኩነታት ናቶም ኣይተረጋገን ኣሎ። ዓቕሚ ናቶም ከምቲ ዝድለ ይቐፅል ስለ ዘየለ እዝን እትን ክብሉ ይክእሉን እዮም። ግን ሰምደይ ሱዳን እውን መዓልቲ ክህልዎም እዩ። ኣብታ ዝተዳለውላ መዓልቲ ድማ ኣብ ቀሊል ዘይኮነ ስጉምቲ ክወስድሎም ምዃኖም ምግንዛብ የድልይ። ምስ ረኸብኳ እታ ናይታ ጥቕሲ ናቶም ከምፅኣልኩም እየ። ብዝኾነ እንታይ ክብል ደልየ ዘምፃልኩም ዘለኹ ክምለስ እሞ መራሒ ናይ ግብፂ ብዛዕባ እዚ ጉዳይ እዚ ተዛሪቡ ኣሎ። المجتمع الدولي بصفة عامة والقارة الإفريقية بصفة خاصة مواجهة مثل هذه التصرفات المتهورة من الإدارة الأثيوبية وضمان تنظيم تصريف المياه. መራሒ ናይ ግብፂ እንታይ ዝብል ዘሎ ዓብደልፈታሕ ኣልሲሲ ንመንግስቲ ኣሜሪካን ካልእ ኢንተርናሽናል ኮሚኒቲን ኣብ ጉዳይ ናይዚ ገርድ ማለት እዩ ክሕግዝዎም ይፅውዕ ኣሎ ማለት እዩ። ኣብዚ ኸ እንታይ እዩ? 30 millions of Egyptians who depend on the Nile River. Tensions are rising fast. This feels like a critical moment before disputes escalate further. USA is busy getting pounded in Iran. Egypt should take matters into their hand. ኣነ ነዚኣ ግብፂ ዝገብርዋ ዘለዉ ፃውዒት ንኣሜሪካ፣ ፃውዒት ንኢንተርናሽናል ኮሚኒቲ ሲስተም እያ እየ ዝብለኩም። እንታይ ዓይነት ሲስተም ክትብሉኒ ኢኹም? ቢኮዝ ኣሜሪካ ዳይቨርትድ ኮይና ኣላ። እስራኤል ከቢድ ዝኾነ ኩናት ኣላ። ኢማራት ኣብ ዝገደደ ዓዘቕታት እያ ኣላ። ስለዚ ንማሕበረሰብ ዓለም ፀገም የጋጥማ ከም ዘሎ ድምፂ ክትገብር ክትፍትን እያ። ድንጋፀ ንክትረክብ ንዶናልድ ትራምፕ ድሮ ሓቢረ ኣለኹ ክትብል ክትፍትን እያ። እቲ ጌም ግን ድሮ ኣብ ባይታ ይሰርሑ ከም ዘለዉ እዩ ዝፍለጥ። ድሮ ኣብ ባይታ ኣትዮም ከም ዘለዉ ይነግሩ ኣለዉ እዮም እቶም መን ኢኻ ትብሎም ብልፅግና ባዕሎም። ጦር መሳሪያ፣ ቴክኒካዊ ድጋፍና መረጃ በማቅረብ ግጭቱ እንዳይቆም ስታደርግ፣ በሌላ በኩል ደግሞ የአባይ ዘቦች ወይም Guardians of the Nile በሚል መጠሪያ ተከታታይ የጋራ ወታደራዊ ልምምዶችን በማካሄድ በኢትዮጵያ ላይ ስነ ልቦናዊ ጫና ለመፍጠር ሞክራለች። ስለዚ እንታይ እዮም ዝብሉ ዘለዉ? ግብፂ በቲ ሓደ ዓብደልፈታሕ ኣልሲሲ ንማሕበረሰብ ዓለም ፃውዒት ይገብር ከም ዘሎ ኣክት ይገብሩ ኣለዉ። በቲ ካልእ ድማ ምስ ሱዳን ኮይኖም ብፍላይ ናብ ሱዳን ወታደራዊ ቅልፅም ናቶም ወታደራዊ ሓይሊ ናቶም ኣትዩ ከም ዘሎ እዮም ዝነግሩ ዘሎ ብልፅግና። እዚ ድማ ዝገብርዎ ዘለዉ ሕጂ እታ ዝበለፀት እታ ዝመቸት ግዜ እያ ንግብፂ። I don't think እቲ ግብፂ ዝበሃል ብትኽክል ስትራተጂ ዘለዎ ይመስለኒ። ብጀካ ታህዲድን ፈኸራን ነዚ ሽግር እዚ ክፈትሖ ድሌት ዘለዎ ኮይኑ እውን ኣይስማዓንን እያ። ስለምንታይ? እቲ ዓቢ ፀገም ዘሎ ድማ መፍትሒ ናቶም እውን እንታይ እዩ እውን እቲ ሶሉሽን ዝብልዎ ዘለዉ ናይ ግብፂ እውን እኮ ንፁር ዘይኮነ ስለ ዝኾነ እንታይ እዮም ክገብሩ ዝደልዩ ዘለዉ? What exactly do they want? እንታይ እዮም ካብዚ ሓሳብ እዚ ዝደልዩ ዘለዉ? ምክንያቱ ኢትዮጵያ ኣብ ከቢድ ዝኾነ ዓዘቕቲ ኣትያ ከም ዘላ ይርእዩ ኣለዉ። So what do you want from this situation? ነቲ ኣብ ኣዲስ ኣበባ ዘሎ ስርዓት ዲኻ ክትቅይሮ ትደሊ? ምክንያቱ እቲ ስርዓት ኣብ ኢትዮጵያ ዘሎ እዩ ፀገም ዝፈጥረሉ እዩ ዘሎ ትብል እንድሕር ኮይንካ፣ then work with those people who are pursuing ንዑ ክቕይርዎ ዝደልዩ ዘለዉ። ናይ ግብፂ ፀገም ድማ እንታይ እዩ? ብካልእ መንገዲ ክትሪኦ ከለካ ኣብ ኢትዮጵያ ዘለዎም ፀገም ክብድ ዝበለ እዩ። ምክንያቱ ኩሎም ኢትዮጵያውያን ኣብቲ ጉዳይ ናይ ገርድ ተመሳሳሊ ርእይቶ እዩ ዘለዎም። ተረዲኹም ኣለኹም? ኣንፃር ግብፂ ክኸውን ከሎ ኩሎም ኢትዮጵያውያን ንግብፂ ይፈትዋን እዮም። ስለዚ ግብፂ ዋላ ሬጂም ቼንጅ እንተተገበረ ኣብ ኢትዮጵያ እውን ቅሳነት የብላን። ንሱ እዩ እቲ ፀገማ። ሓንቲ ዝደልይዋ ንሳቶም ግብፃውያን ዝደልይዋ ማለት እዩ እቲ ኒል ዝርከበሉ ከባቢ ብሓፈሻ ማለት እዩ ንሱ ዝያዳ ግብፂ ትቆፃፀሮ መንግስቲ ክህሉ ኣብኡ። እዚ ማለት እንታይ ማለት? ኢትዮጵያ ፈሪሳ እቲ ከባቢ እቲ I don't know ኣብ ትሕቲ ቁፅፅሮም ድዩ ክኣቱ ዘሎ ወይ ገለ። ምክንያቱ ዋላ እውን እቲ ገርድ ከባቢ እንድሕሪ ሒዝካዮ እቲ ማይ ካብ ገርድ ኣይኮነን ዝመፅእ፣ ካብ ካልእ ቦታ እዩ ትውሕጅ ዝመፅእ። ስለዚ ኣብቲ ቅድሚት እውን ዲጋ ክግበረሉ ስለ ዝኽእል ኮምፕሌክስ ዝኾነ ፀገም ከም ዘለዎም እዩ ዝንገር። ብሓፈሻ ግን ኣብ ኣዲስ ኣበባ ዘሎ መንግስቲ ምሳቶም ተረዳዲኡ ክኸደሉ ዝኽእል መንገዲ ንምፍጣር እቲ ቀንዲ ንሶም ዝደልይዎ ዘለዎ ግን ነዚ ሕጂ ዘሎ ድስቁልቁል ዝበለ ኩነታት ተጠቒሞም ዶናልድ ትራምፕ ምስኦም ኮይኑ ሓደ ንኢትዮጵያውያን ወላ ሓንቲ ከርብሖም ዘይክእል ንግብፂ ግን ድሌታ ክትገብር ዘኽእላ ዝኾነ ይኹን ዲጋታት ንኸይስራሕ እቲ ማይ ድማ ዝኾነ ይኹን ፀገም ንኸየጋጥሞ ሓደ ውዕል ክፍረም፣ እቲ ውዕል እቲ ድማ መንግስቲ ኣሜሪካ ኢዱ ክእትወሉ ይደልዩ ኣለዉ። ስለዚ ኣሜሪካ ኣውሓሲት ናይቲ ዲል ንክትከውን እዮም ዝደልዩ ዘለዉ። ከም ንሪኦ ዘለና ብልፅግና ድማ ኩሉ ዓይነት ግንባራት ብኩሉ ሽግር መፂዎም ስለ ዘሎ ግብፂ መፀትና ይብላ ኣሎ። ብልፅግና እንታይ ክገብር ደሊ? ንግብፂ ክብል እቲ ህዝቢ ኢትዮጵያ ኣብ ጎኑ ክስለፈሉ ዝኽእል መንገዲ እንተሎ ንዑ ንክረክብ ኢሉ ዝገብሮ ዘሎ እዩ። ሚድያታት ናይ ዓለም እውን ብዓቢ ደረጃ ነዛ ኣርእስቲ እዚ ክዛረባሉ ይውዕላ ኣለዋ። ብፍላይ ብሰንኪ እዚ ናይ ግብፅን ብሰንኪ እዚ ናይ ኢትዮጵያን ሱዳንን ዘሎ ኩነታት ዓቢ ኩናት እውን ክመፅእ ከም ዝኽእል ስለ ዝግምቱ ዘለዉ። Still, the magnitude of the joint attack seems to have caught the Sudanese armed forces off guard. The fighters crossed over from Ethiopia's Benishangul Gumuz region, where a massive training and logistics camp was established late last year with financial support from the UAE. In a recent in-depth investigative piece, Reuters uncovered diplomatic cables and internal security memos that suggested, quote, "The United Arab Emirates financed the camp's construction and provided military trainers and logistical support to the site." We'll circle back to the role of the UAE later in this video. For now, though, the key point is that neither the existence of this camp nor the sheer number of fighters training there was exactly a secret. The Sudanese military even ሕጂ እንታይ እዩ ኣብዚ ከም ንሰምዖ ዘለና፣ እቲ ኩናት ናይ ኢትዮጵያ ንትግራይ ክገብር ሓሲቡ ዝነበረ ብልፅግና ናብ ትግራይን ናብ ካልእን ንክገብር ኣብ ዝቀዳደመሉ ዘሎ፣ በቲ እውን ናብ ኤርትራ ገፁ ንክገብር ኣብ ዝሓስበሉ ዝነበረ፣ ንሱ ስለ ዘይሰለጠ ጉዳይ ናይ ሱዳን ቀዳምነት ዝወሰደ ይመስል እዮም ዝብሉ ዘለዉ። እዚ ድማ ሕጂ እውን እንተኾነ ብልፅግና ኣብ ጉዳይ ናይ ሱዳን ዝኸዶ ዘሎ መንገዲ፣ ብመንገዲ ሱዳን ዝወሃቦ ዘሎ መጠንቀቕታ ናብ ካልእ ኩናት ናይ ምእታው ተኽእሎ ናቱ እናዓበየ ይመፅእ ከም ዘሎን፣ ብፍላይ እቲ ሰራዊት ሱዳን ኣብዚ ኩርሙክ ዝበሃል ቦታ ዘጋጠሞ ክሳራታት፣ ከምኡ ድማ ነቲ ቦታ እቲ ዳዕመ ሰሪዕን ደገፍ ናይ ኢትዮጵያን ጋህዲ ዝኾነ ክሳብ መካናይዝድ ሰራዊት ናይ ብልፅግና ኣትዩ ከም ዝነበረ በዓል ጀዋር እንኮላይ ዝገለፅዎ ጉዳይ ኮይኑ፣ እዚ ጉዳይ እዚ ብግብፂ ከም ሓደ ቀይሕ መስመር፣ ብሱዳን ድማ ከምኡ። ስለዚ ኩላቶም፣ I don't know፣ ብወገን ኤርትራውን ኣይፈልጥን እየ፣ ግን ኤርትራውን ኣብዚ ጉዳይ እዚ ስቕታ ስቕ ክትብል ኣይትኽእልን እያ። ምክንያቱ እቲ መስርሕ እቲ ዳዕመ ሰሪዕ በዚ መንገዲ እዚ እንድሕር መፅዩ ናብ ኤርትራ ገፁ ናይ ምስፍሕፋሕ ዓቕሚ እውን ዓቢ ክኸውን ስለ ዝኽእል፣ ካብ ዳርፎር ወፂኡ ናብ ኢትዮጵያ ገፁ እንተ ቀሪቡ እቲ ዳዕመ ሰሪዕ ዝበሃል፣ ዳዕመ ሰሪዕ ዝበሃል በይኑ ሰራዊት ኣይኮነን። ናይ ካልኦት ዕሱባት ወታደራት ዘለዎ እዩ። ስለዚ ኣብ ከባቢኻ ክቐርብ ብፍፁም ከተፍቅደሉ የብልካ። ብፍላይ ድማ ናብ ኢትዮጵያ ገፁ እንተተፀጊዑ ምስቲ ብዝሒ ህዝብን ሕማቕ ቁጠባ ዘሎን መንእሰይ ድማ ብብዝሒ ብቐሊሉ ክርከብ ዝኽእል ኣብ ኢትዮጵያ እናሰልጠኑ ናብ ኩሉ ቦታታት ክመፁ ይኽእሉ እዮም። ስለዚ ነዚ ብኣግኡ መፍትሒ ክትረኽበሉ ተዘይክኢልካ እቲ ጉዳይ ክሳዕ ክንደይ ክኸብድ ከም ዝኽእል እዩ ዝንገር ዘሎ። ስለዚ ጉዳይ ናይ ሱዳን ዓብዪ ቅድመ ኩነት ቀዳምነት ተዋሂብዎ ከም ዘሎን፣ ብወገን ግብፂ፣ ብወገን ኤርትራ፣ እቶም ካልኦት ሓይልታት እውን ፋኖ ይኹን ሸነ እውን ንባዕሎም ብቐሊሉ ክርእይዎ ዝኽእሉ ይኮኑን። ንኩሉ ኣተሓሒዝካ ክትሪኦ ከለኻ ንብልፅግና ክብድ ዝበለ ፈተና ኣብ ቅድሚኡ ተገቲሩ ከም ዘሎ እዮም ዝነግሩ ዘለዉ። ብሓፈሻ ብልፅግና ካብ ጉዳይ ናይ ኤርትራን ገለመለን ዝብሎ ዝነበረ ዋላ እኳ ምሉእ ብምሉእ ኢዱ እንተዘይሰሓበ ንዓኣ ኣጉዲሉ ሕጂ ኣጀንዳታት ናቱ ብብዙሕ መንገዲ ገፊዕዎ ከም ዘሎ እዩ ዝንገር ዘሎ። ሰራዊት ናይ ሱዳን እንታይ ይገብር ድማ ንኽንርእዮ ኢና። እዚ ኣብ ደገ ዘሎ እዩ ንብልፅግና ሕጂ ዝንቀሳቐስ ዘሎን ሕጂ ዝፍጠር ዘሎ ኩነታትን እዩ። ቀልጢፉ እውን ሓደጋ ናይ ስልጣኑ ክኾኑ ዝኽእል ኮይኑ ይስምዓንን እዩ። እቲ ዝዓበየ ፀገም ኮይንዎ ዘሎ ንብልፅግና ኣብዚ እዋን እዚ።